تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه. نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። እንሆ እምበኣር ኣስተምህሮና ቀጻሊ ዝኾነ ኣልፍቅህ ልሙሰወር፣ ስእላዊ መግለጺ ናይ ፍቅሂ፣ ነቲ ኣብዋብ ናይ ፍቅሂ ዘሎ ብጽሑፍ እናረኣና፣ ነቲ ኣብ ክታብ ኣህልል ዕልም ዘሎ ኩሉ ኣስፊሮሞ ኣሕዋት፣ እቲ ሰብ ክሰምዕ እንከሎ፣ ምስቲ ኣሓዲት ክዝከር እንከሎ፣ ቁርኣን ልከሪም ክዝከር እንከሎ፣ ኣብቲ ሻሻ፣ ኣብቲ ስክሪን እንዳረኣኻ፣ ዝያዳ ነቲ ተረድኦ ወይ ድማ ነቲ ፋሃም ስለ ድሕግዝ ኢሎም ዘቕረብዎ፣ እንሻኣላህ ክንርኢ ኢና። ክታቡ ሰላት ወሊላሂ ልሓምድ ወዲእና፣ ብዙሕ ኣርእስታት እውን ርኢና። ሎሚ ድማኒ ኣገዳሲ ዝኾነ ካብቲ ሓደ ናይ ኣርካን ልእስላም ወልኢማን ኣስያም እዩ። ስያም ኣብ ካልኣይ ዓመት ናይ ረሱል ዓለይሂ ሰላቱ ወሰላም ሂጅርያ ፈርዲ ኮይኑ፣ ቅድሚኡ ኣብ ሻህር ሙሓረም ይጾሙ ነይሮም፣ ሓደ መዓልቲ እዛ ዓሹራ ንጾማ ማለት እዩ። ላኪን ፈርዲ ዝኾነትሉ ስያም፣ ኩቲበ ዓለይኩም ስያም ዝበሎ ረቡና ዓዘ ወጀል፣ ሓንቲ ካብተን ሩኩን ሚን ኣርካን ልእስላም ስያም እዩ። ስያም ዓብይ ደረጃ ዘለዎ እዩ። ጸወምቲ ብዙሕ ፈዳኢል ኣለዎም። እዚ ስያም እዚ ድማ ንኡመት ሙሓመድ ዓለይሂ ሰላቱ ወሰላም ጥራይ ዘይኮነ፣ ንኹላቶም ዝሓለፉ ህዝብታት እውን ረበል ዓለሚን ስያም ኣዚዝዎም እዩ፣ ጾም ኣዚዝዎም። ምኽንያቱ ኣብ ስያም ዝርከብ ጥቕምታት ናይ ኣዱንያ ይኹን ጥቕሚ ናይ ኣኼራ እዚ ኢልካ ክትቆጽሮ ኣይትኽእልን ኢኻ። ስያም ፍቱው ዝኾነ እዩ፣ ፈርዲ ኣለና፣ ከምኡ ድማኒ ፍቱው ዝኾነ ስያም ኣለና። ጸወምቲ ኩላ ግዜ ጾም ዘብዝሑ ሶኒ ድዩ ሓሙስ ድዩ፣ ከምኡ እውን ኣዕማል ወይ ድማኒ ኣያመል ቢድ ተባሂሉ ድዩ፣ ኩሉ እቲ ኣብ ስያም ዘለና ኣብ ሸሪዓ ድጸውም ሰብ ባቡረያን ዝተባሃለ ማዕጾ ኣለዎም። ነዚ ኩሉ እዚ ብዛዕባ ናይ ስያም እውን እንሻኣላህ ክንርኢ ኢና ማለት እዩ። ጠብዓን ስያም ፈድሉሁ ዓዚም፣ ፈድል፣ ታዕሪፍ ናይ ስያም እንታይ ማለት እዩ? እዚ ስያም ክንብል ከለና ኣብ ሸርዒ፣ ከምኡ እውን ፈድል ናቱ፣ ብልጫ ናቱ፣ ስያም ብዙሕ ብልጫታት እዩ ዘለዎ። ጸወምቲ ረበል ዓለሚን ይወፍቐና። እዚ ክትብሎ ዘይትኽእል ናይ የውመል ቅያማ ሓሰናቱ ብዙሕ እዩ ማለት እዩ። ከምኡ ድማኒ ሕክማ መሽሩዕየት ስያም፣ ኣላህ ዓዘ ወጀል ሓኪም፣ ዝኾነ ትእዛዛት ክእዝዘና እንከሎ ናይ ረቢ ሕክማ ዓብይ ዝኾነ ኣሎ። ንሱ ድማ እንታይ ምዃኑ ካብ ስያም እንረኽቦ ሕክማ ክንርኢ ኢና። ሕክሙ ስያም፣ እዚ ስያም እዚ ኣብ እስልምና እንታይ እዩ ደረጅኡ? ስያም ኣለና፣ ሙስተሓብ ዝኾነ ስያም ኣሎ፣ ፈርዲ። እዛ ሕጂ ንዝክራ ናይ ረመዳን ስያም እያ። እቲ ሕኩም ናቱ ኸ እንታይ እዩ ዝብል? ሽሩጥ ውጁብ ስያም፣ ንሓደ ሰብ ዋጅብካ እዩ ክትጸውም፣ ግዴታኻ እዩ ክንብሎ እንተ ደኣ ኮይንና፣ ሸርጥ፣ ቅድመ ኩነት እንታይ ከማልእ ኣለዎ? ከምኡ እውን እዚ ስያም እዚ ደረጃ ዘለዎ ሚን ፈዳኢል ናይ ረመዳን፣ ፈዳኢል ረመዳን እንታይ እዩ? ከምኡ እውን ረመዳን ክንጸውም ግዴታ እዩ፣ ነዓም፣ ላኪን ቢማ የስቡት፣ ረመዳን ኣትዩ ኢልና ረመዳን ስያም ጀምሩ ክበሃል እንከሎ እንታይ ኣለና? መእተዊኡ ከም ዝኣተወ እዚ ወርሒ እዚ ንፈልጠሉ ዝብል እቲ ፍሉጥ ዝኾነ ናይ ሂላል ከመይ እዩ ንዕኡ ክንርኢ ኢና። ከምኡ እውን ኣልኢፍጣር ፊ ረመዳን፣ ኣብ ረመዳን ከፍጥሩ ዝፍቀዶም መነመን እዮም፣ ወይ ድማ ደይጸውም ሰብ እውን ደፍጥር እውን እንታይ ዓይነት ዒቃብ ከም ዘለዎ፣ እዚ ኩሉ እዚ ትሕዝቶታት ምስዚ ናይ ስያም ክንርኢ ኢና ማለት እዩ። መጀመርያ ክቡራት ኣሕዋት፣ ስያም ክበሃል እንከሎ ኣብ ቋንቋ ናይ ዓረብ ሉቀተን ማለት እዩ፣ ኣልኢምሳክ ወልኢምትናዕ ዓን ሸይ፣ ካብ ሓደ ነገር ክትቁጠብ እንከለኻ፣ ክትክልከል እንከለኻ፣ እዚ ስያም ይበሃል ማለት እዩ። ሓደ ሰብ ኣነ ኣይዛረብን እየ እንድሕር ኢሉ፣ ኣምሰካ ዓኒል ከላም ንብሎ፣ ወይ ሳመ ዓኒል ከላም። ምኽልካል ማለት እዩ። ምቁጣብ ማለት ኣብ ቋንቋ ናይ ዓረብ ስያም ይበሃል ማለት እዩ። ላኪን እቲ ሸርዓዊ ዝኾነ ስያም ቅድሚ እስልምና ኣይፈልጥዎን እዮም ነይሮም ማለት እዮም። ንዓም ካብ ዝብላዕ ካብ ድስተይ ምኽልካል ማለት እዩ። ላኪን እቲ ኩሉ ኩነታት ኣብ ሸርዒ መጺኡ ዘሎ እንታይ እዩ ስያም እንተ ደኣ ኢልና፣ ኣብ ስያም ኣብ ሸርዒ ናትና ኣተዓቡዱ ሊላሂ ተዓላ ብልኢምሳኪ ዓን ጣዓሚ ወሸራቢ ወልጅማዒ ሚን ጥሉዕ ኣልፈጅር ኢላ ቁሩብ ኣሸምስ፣ ካብ ጸሓይ ትበርቀሉ ግዜ ጀሚርካ ክሳብ ጸሓይ ትዓርብ። ሎሚ ወጊሑ ንግሆ ጸሓይ በሪቓ ኣላ። እወ፣ በኣር ሚን ቀብል ጥሉዕ ኣልፈጅር፣ እታ ጸሓይ ከይወጸት እንከላ፣ ጥሉዕ ኣልፈጅር፣ ፈጅሪ፣ ፈጂሩ ንብሎ፣ ሰላት ኣልፈጅር ንሰግደሉ፣ ኣልፈጅሩ ሳድቅ ምስ በርሀ ማለት እዩ። ፈጅሪ ሳድቅ፣ ፈጅሪ ልካዝብ ይብልዎ። ብርሃን ኣሎ፣ ንግሆ ትሪኦ፣ ወጊሑ ኢልካ ትስንብድ። እዚ ብርሃን እዚ እቲ ሓቀኛ ናይ ወጋሕታ ኣይኮነን። እዚ ካብ ምንታይ እዩ ድመጽእ? ካብ ላዕሊ ጀሚሉስ እቲ ብርሃኑ ክትሪኦ ከለኻ ኣብ ሰማይ ንታሕቲ እዩ ዝመጽእ። እዚ ፈጅሩል ካዝብ ይብልዎ ማለት እዮም። ደይፈልጥ ሰብ ተኾይኑ ኣንታ ወጊሑ እባ እዩ ድብል። ገያሻይ እውን ድተሃወኸ እውን ወጊሑ ኢሉ ይብገስ፣ ተረኣኻዮ ዱንያ እንዳጸልመተት ትኸይድ ማለት እዩ። እዚ ኣይኮነን። ላ፣ ፈጅሩ ሳድቅ፣ ፈጅሩ ሳድቅ ንጎኒ እዩ ድወጽእ እቲ ብርሃን። ሊኣኑ ጸሓይ ክትወጽእ እንከላ ምስኡ እንዳበርሀ ስለ ዝኸይድ፣ እቲ ፈጅሩ ሳድቅ ብጎኒ እዩ ደሎ ማለት እዩ። ናብ ጎኒ እንተ ደኣ ኮይኑ እዚ ናይ ፈጅሪ እዩ ማለት እዩ። እዘን ካብ ፈጅሩ ሳድቅ ጀሚርካ ክሳብ ቁሩበ ሸምስ፣ ክሳብ ጸሓይ ትዓርብ፣ ጸሓይ ድማኒ ኣትያ ምስ ዓረበት፣ ካብታ ፈጅሪ ሳድቅ ክሳብ ጸሓይ ትዓርብ፣ ኣብዚ ግዜ እዚ ዒባዳ ትፍጽሞ እንታይ? ካብ ዝብላዕን ካብ ድስተይን ካብ ጾታዊ ርክብን ተቖጢብካ ትውዕል። እዚኣ እታ ስያም ትበሃል ማለት እዩ። ስያም ኣብ ቋንቋ ወይ ኣብ ሸርዒ እንታይ ማለት እዩ? ኣልኢምትናዕ ዓን ጣዓሚ ወሸራብ ሚን ጥሉዕ ኣልፈጅር ኢላ ቁሩብ ኣሸምስ። እታ ፈጅሩ ሳድቅ ምስ ወጸ ክሳብ ጸሓይ ትዓርብ ካብ ዝብላዕን ድስተን ክትቁጠብ እንከለኻ፣ እዚ ንያ ጌርካ ማለት እዩ። ገለ ሰብ ኣሎ፣ ሎማዓንቲ ይበልዕን እየ ኢሉ፣ ንጥዕና ኢሉ ከይበልዐ ውዕል። እዚ ኣጅር የብሉ። ላ፣ ኣነ ከይበላዕኩን ከይሰተኹን ምን ጥሉዕ ኣልፈጅር፣ ካብታ ጸሓይ ቅድሚ ምብራቓ ደሎ ጀሚርካ ክሳብ ጸሓይ ትዓርብ ሊላሂ ኢለ ክጸውም እየ ተይሉ ብንያ ገይሩ፣ እዚ ኣጅር ኣለዎ ማለት እዩ። ኢዘን እዚ እዩ እቲ መግለጺ ናይ ስያም ኣብ ሸርዒ ማለት እዩ። ኣተዓቡድ ሊላህ፣ ንረቢ ረብል ዓለሚን ክረድየለይ፣ ረብል ዓለሚን ስለ ድኣዘዞ፣ ፈርዲ ስለ ዝገበሮ፣ ዒባዳ ስለ ዝኾነ ኢልካ ካብ ዝብላዕን ድስተን ተቖጢብካ ክትውዕል እንከለኻ፣ እዚ ስያም ይበሃል ማለት እዩ። ወጠብዓን ፈድሉ ስያም ኣብ ቁርኣን ልከሪም ሓንቲ ግዜ እሞ ድማ ብስፍሕ ዝበለ፣ ዳርጋ ንውሕ ዝበለ ኣያት ናይ ቁርኣን ብዛዕባ ናይ ስያም ኣሕካም ኣብ ኩሉ ተዘርዚሩልና ኣሎ። ካብኡ ድወጸ እዩ ሙፈጢራት ኣየና እዩ፣ ኣየና እዩ እቲ ፍቱው ዝኾነ ወይ ድማ እቲ ኣሕካም ንስያምካ ዘብጥለልካ ኸ እንታይ እዩ ዝብል ካብዛ ኣያ እዚ ኣብ ሱረት ኣልበቀራ ዘላ መበል 183 ጀሚርካ ዘላ እዚኣ እታ ናይ ስያም ተብርሃልና። ያ ኣዩሃ ለዚነ ኣመኑ ኢሉ ረቡና ዓዘ ወጀል። ያ ኣዩሃ ለዚነ ኣመኑ፣ ረበል ዓለሚን ብኒዳእ ጻውዒት ናቱ ኣንቱም ዝኣመንኩም ኢሉ። ካብቶም ኣመንቲ ክትከውን ከለኻ፣ ቢላሂ ስብሓነ ወተዓላ፣ ብረቢ ኣሚንካ፣ ብሪሳላ ናይ ረሱል ዓለይሂ ሰላቱ ወሰላም ኣሚንካ፣ በቲ ኣርካን ልኢማን ዝኣመነ ሰብ፣ እዚኣቶም ኣብ ዳኢረት ልኢማን፣ ኣብ ክሊ ወይ ድማኒ ኣብቲ ናይ እስልምና ኣትዩሎ ማለት እዩ። ረበል ዓለሚን ነዚኦም ጸዊዕዎም፣ ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያም፣ ፉሪዳ ማለት እዩ። ረበል ዓለሚን እዚ ስያም እዚ ፈርዲ ገይሩልኩም ኣሎ። ኩቲበ ዓለይኩም ስያም ዳሕራይ ረብል ዓለሚን ኣብኡ ከሎ ኣዘኻኺሩና፣ ከማ ኩቲበ ዐለ ለዚነ ሚን ቀብሊኩም፣ ከምቶም ንቕድሜኹም ዝነበሩ ፈርዲ ዝገበርናዮ ንዓኹም ድማኒ ፈርዲ ጌርናዮ ኣለና። ለዓለኩም ተተቁን፣ ዓሳ ኣን ተተቁ። ካብዚ ስያም እዚ ኸ እንታይ እቲ ሕክማ ናቱ ተልካ ድማኒ ተቅወላህ ትረክብ። ኣስያም ዩዒኑ ዐላ ተቅወላህ። ምኽንያቱ ካብ ዝብላዕን ካብ ድስተን ምስ ተቆጠብካ፣ ካብቲ ከም ድላይካ ትፍጽሞ ዝነበርካ ካብ ሕማቅ ቃላት ድዩ ወይ ድማ ብዘየድሊ ካብኡ ክትቁጠብ ኢኻ። እዚ እንታይ የምጽኣልካ ኣሎ ማለት እዩ? ተቅወላህ የምጽኣልካ። ወረቡና ዓዘ ወጀል ድማ እዛ ስያም እዚኣ ኣያመን ማዕዱዳት ኢሉ፣ ኣብ ውሑዳት ዝኾና፣ ውሱናት ዝኾና እየን። ዓመት ሙሉእ ኣይኮነን፣ ወይ ድማ ክልተ ሰለስተ ወርሒ፣ ሓንቲ ወርሒ እያ። 30 መዓልቲ ወይ 29 እያ። ኢዘን ኣያም ማዕዱዳት፣ ረመዳን ኣትዩ ኣትዩ ክትብል ትጸንሕ፣ ከይዱ ድማ ንትብል ማለት እዩ። ወሊዛሊከ ኣያም ማዕዱዳት ድቁጸራ መዓልቲ እየን ኢሉ፣ ፈመን ካነ ሚንኩም መሪዶን ኣው ዓላ ሰፈሪን ፈዕደቱን ሚን ኣያሚን ኡኸር። ረቡና ዓዘ ወጀል ረሒም፣ ርህሩህ፣ ራሕማ ናይ ረቢ ወሲዐት ኩለ ሸይ። እቲ ራሕማ ናይ ረቢ ንኩሉ ድበጽሕ እዩ ማለት እዩ። ወሊዛሊክ ረብል ዓለሚን ምስ ኣዘዘ ፈርዲ ገይረልኩም እየ ምስ በለ፣ ላኪን ፈመን ካነ ሚንኩም መሪደን፣ ዝሓመመ ሰብ እንተ ደኣ ኣሎ ኮይኑ፣ ኣው ዓላ ሰፈር፣ ገያሻይ እንተ ደኣ ኮይኑ፣ ፈዕደቱን ሚን ኣያሚን ኡኸር፣ ድሓን ኣብዛ ረመዳን እዚኣ ኣፍጥሩ ኢኹም። ላኪን ፈዕደቱን ሚን ኣያሚን ኡኸር፣ ካሊእ መዓልቲ ግን ተክእወን ኢኹም ኢሉ ረቡና ዓዘ ወጀል። ወሃዛ ሚን ራሕመቲላህ፣ ላ ዩከሊፉ ላሁ ነፍሰን ኢላ ውስዓሃ። ረብል ዓለሚን ነቲ እቲ ዲን ናትና፣ እቲ ሸርዒ ናትና ዩስር ወሰሃል ገይሩልና። ፈርዲኣ ጹሙ ግዴታኹም ኢሉና ነይሩስ፣ ደሓን እንተ ደኣ ኣብ መገሻ ኣለኹም ኮይንኩም፣ ደሓን እንተ ደኣ ሕማም ኣለካ ኮይኑ። ሹፍ፣ ሃዛ ራሕመቱላሂ ዓዘ ወጀል። ረብል ዓለሚን እኮ፣ ያዕኒ፣ እቲ ካባና ዝደልዮ በቲ ንጾሞ ወይ በቲ ንሰግዶ፣ ረብል ዓለሚን ቐኒ ካብኡ ዝጥቀም ኣይኮነን ማለት እዩ። እዚ ኩሉ እዚ ፋኢዳ ንዓና እዩ። ንዓና ድማ ረብል ዓለሚን ከሸግረና ስለ ዘይደሊ፣ ኣብ መገሻ ዘሎ፣ ከምኡ ድማኒ ኣብ ሕማም ዘሎ ሰብ፣ ፈዕደቱን ሚን ኣያሚን ኡኸር ኢሉ፣ ወዓለ ለዚነ ዩጢቁነሁ ፊድየቱ ጠዓሙ ምስኪን። እዛ ዩጢቁነሁ ትብል ክልተ ተፍሲር ኣለዋ። ሓደ ካብቲ ተፍሲራ፣ ወዓለ ለዚነ ዩጢቁነሁ ፊድየቱ ጠዓሙ ምስኪን፣ እቶም ክእለት ዘይብሎም ንኽጾሙ፣ ኣብ ዕብየት በጺሑ፣ እርጋን በጺሑ፣ ወይ እውን ሓዳሪ ሕማም እውን ይህልዎ፣ ደየቋርጽ ሕማም ኣለዎ፣ ብከኒናን ብኻሊእን ይጓዓዝ ይኸውን። ረቡና ዓዘ ወጀል ፊድያ ግበሩ፣ ጠዓሙ ምስኪን፣ እቶም መሳኪን ድማ ምእንቲ ክዝከሩ ድማ፣ ሰበብ ድማ ንዖም ርዝቂ ክመጾም ድማ፣ ኣንታ ክእለት ዘለካ ድማ ክትጸውም ኣይከኣልካን። ነዓም፣ ሕማም ስለ ዘለዎ፣ ሓዳሪ ሕማም፣ ወይ ናብ እርጋን በጺሑ እውን ጠጠው ክብል ኣይክእልን፣ ዕብየት ንእሽተይ ከይበልዐ እንተ ደኣ ኮይኑ፣ እዚ እውን ፊድያ ንመስኪን ኢጥዓም ይገብር ማለት እዩ። ሕጂ እዚ ካብቲ ኣሕካም ክንፈልጦ ዘለና እዩ። እንተ ደኣ ሕማም ኣለዎ እንተ ደኣ ኮይኑ፣ ክጸውም ዘይክእል እንተ ደኣ ኮይኑ፣ ብምኽንያት ሕማም፣ ኩላ ግዜ ናይ ሓንቲ መዓልቲ ሓደ ምስኪን፣ ኢጥዓሙ ምስኪን፣ ኢጥዓም ኢሉና፣ ንሓደ ምስኪን ሲ ተብልዖ፣ ካብቲ መዓልታዊ እንበልዖ ሓደ ምስኪን ጸዊዕካ ተብልዖ ወይ እውን ድማ ተብጽሓሉ ማለት እዩ። ፈመን ተጠወዐ ኸይረን ፈሁወ ኸይሩን ለህ ወኣን ተሱሙ ኸይሩን ለኩም ኢን ኩንቱም ተዕለሙን። ጠብዓን ወዓለ ለዚነ ዩጢቁነሁ ድማ ቅድም ካብቲ ካልኣይ ተፍሲራ ማለት እዩ። እቲ ስያም ልምዲ ስለ ዘይነበሮም እናኸኣለ ከሎ እንተ ደኣ ኣፍጢሩ ይፍቀዶ ነይሩ። ኣብቲ ናይ ፈለማ ትእዛዝ ማለት እዩ። ወዓለ ለዚነ ዩጢቁነሁ ካልኣይ ተፍሲራ እዚኣ። እናኸኣለ ከሎ እውን ከፍጥር እንተ ደኣ ደልዩ ፊድየቱ ጠዓሙ ምስኪን፣ ንመሳኪን ኢጥዓም ክገብር ተፈቒድዎ ማለት እዩ። ላኪን ረቡና ዓዘ ወጀል ኣተባቢዑ፣ ወኣን ተሱሙ ኸይሩን ለኩም ኢን ኩንቱም ተዕለሙን፣ ናይ ስያም ጥቕሚ እንተትፈልጥዎ ነይርኩም ግን ምጻም ይበልጽ ኢሉ ምርጫ እውን ሂብዎም ነይሩ ኣብቲ መጀመርያ ማለት እዩ። ብድሕሪኡ ላኪን ምርጫ ዘይብሉ ኮይኑ፣ ረመዳን እንተ ደኣ ኣትዩ ናይ ግድን ስያም ስለ ዝኾነ፣ ሸህሩ ረመዳን ኣለዚ ኡንዚለ ፊህ ልቁርኣን ሁደን ሊናሲ ወበይናትን ምን ልሁዳ ወልፉርቃን ፈመን ሸሂደ ሚንኩም ሸህረ ፈልየሱምሁ። ድሕሪ እዚ ሎሚ ምርጫ ኣይኮነን። እንተ ደኣ ክትጸውም ደይደሊኻስ ንመስኪን ጥራሕ ከተብልዕ ትኽእል ኢኻ ዝነበረ ኣብቲ ናይ ፈለማ፣ ላ፣ እሱ ተሪፉ ሕጂ፣ ፈመን ሸሂደ ሚንኩም ሸህራ፣ ወርሒ ረመዳን ድበጽሐ ሰብ፣ እሞ ምስ ጥዕንኡ ዘሎ፣ እሞ ምስ ክእለቱ ዘሎ፣ ገያሻይ ዘይኮነ፣ ፈመን ሸሂደ ሚንኩም ሸህረ ፈልየሱምሁ፣ ይጹም ተባሂሉ ግዴታ ፈርዲ ኮይኑ ማለት እዩ። ወመን ካነ መሪደን፣ ላኪን ኣብ ሕማም ዘሎ፣ ኣው ዓላ ሰፈሪን ወይ ኣብ መገሻ ዘሎ ግን፣ ፈዒደቱን ሚን ኣያሚን ኡኸር፣ ካሊእ ግዜ ክትክኦ ይኽእል እዩ። ዩሪዱ ላሁ ቢኩም ኣልዩስራ ወላ ዩሪዱ ቢኩም ልዑስር፣ ረብል ዓለሚን ከሸግረኩም ከጻብበልኩም ኣይደልን እዩ፣ ዩስር እዩ ዝፈቱ። ወሊዛሊክ ንሕና ድማ ከምቲ ረብል ዓለሚን ዩስር ዝፈትዎ ዩስር ክንገብር ድማ ረቢ ፈቱ እዩ። የሲሩ ወላ ቱዓሲሩ ኢሎም ነቢ ዓለይሂ ሰላቱ ወሰላም፣ ኣይተጨናንቁ ንሰብ፣ የሲሩ ወላ ቱዓሲሩ። ኢዘን ዩስር ክትገብር እውን ንሰብ ከተፍኩሰሉ፣ ዝኾነ ነገር ስራሕ ተሂብካዮ ደሓን እዚኣ ብዝተኻኣለካ ስርሓያ ትብሎ ማለት እዩ። ሃዛ ሚን ራሕማ ረብል ዓለሚን ካብቲ ደኣዘዘና ማለት እዩ። ወላ ውላድካ እውን ሓንቲ ነገር ግበራ ኢልካዮ ኣይገበረካን፣ ክትግስጾን ክትትረሉን የብልካን ማለት እዩ። ነዓም፣ ምእንትን ስንፍና ከይለምድ ቀስ ኣቢልካ ተብሎ፣ ተምህሮ ማለት እዩ። ወሊዛሊክ ነቢይና ሙሓመድ ዓለይሂ ሰላቱ ወሰላም ኣነስ ኻድም ሰራሕተኛ ነይርዎም፣ 10 ዓመት ዝኣክል ምስ ረሱል ኣገልጊለዮም ሰሪሐ ይብል። ሓንቲ መዓልትስ ደይሰራሕኳ፣ ንምንታይ ደይሰራሕካዮ ኢሎም ተቆጢዖምለይ ኣይፈልጡን። ወይ ድማ እንደይበሉን እንተ ደኣ ሰሪሐ ድማ ንምንታይ ሰሪሕካዮ ኢሎምሲ ተቆጢዖምለይ ኣይፈልጡን። ሓደ እዋን ልኢኾሞ ደንጉዩ ተመጹ ምስ ቆልዑት ክጻወት ጸኒሕዎም ንእሽተይ እዩ። ብድሕሪኡ መጺኦም ሓቒፎም እንታይ ትገብር ኣለኻ ኢሎሞ ማለት እዮም። ሕጂ ክኸይድ ያ ረሱሉላህ ኢልዎም። ሕጂ፣ ካብዚ ዩሪዱ ላሁ ቢኩም ልዩስራ ወላ ዩሪዱ ቢኩም ልዑስራ፣ ረብል ዓለሚን ከሸግረኩምን ከጽበልኩምን ኣይደሊን እዩ ተባሂሉ ዘሎ። ንሕና እውን ከምኡ ንደቂ ሰባት እውን ከነሸግርን ከነጻብብን ከም ዘይብልና እውን ብሓደ ወገን ዓባይ ደርሲ እያ ማለት እዩ። ወረቡና ዓዘ ወጀል ወሊቱክሚሉ ልዕደተ ወሊቱከቢሩ ላሃ ዓላ ማ ሃዳኩም ወለዓለኩም ተሽኩሩን ኢሉ፣ እቲ ሻህር ረመዳን ምስ ጾምካ ድማኒ ብድሕሪኡ ድማኒ ረበል ዓለሚን ካብቲ ዒባዳ ፍቱው ዝገበሮ ድማኒ ወሊቱከቢሩ ላሃ ዓላ ማ ሃዳኩም ወለዓለኩም ተሽኩሩን። ረመዳን ወዲኡ ጽባሕ ዒድ እዩ እንተ ደኣ ተባሂሉ ካብታ ዝተነገረትላ ሸዋል ኣትዩ ምስ ተባሃለ ተክቢር ትገብር፣ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር ወሊላሂ ልሓምድ ትብል ክሳብ ሰላትል ዒድ ትስገድ ማለት እዩ። ወሊዛሊክ ናብ መስጊድ እንዳኸድካ ከምቲ ንሪኦ ተክቢር እንዳገበሩ ዝኸዱ ተክቢር እናገበርካ ንመስጊድ ትኸይድ ማለት እዩ። ክሳብ እቲ ኢማም ኹጥባ ድጅምር፣ ኹጥባ ምስ ተጀመረ እቲ ተክቢር ተቋርጾ ማለት እዩ። ወሊዛሊክ እዚ ሓደ ካብቲ ሱና ዝኾነ ኣዕማል ናይ ድሕሪ ስያም እዩ ማለት እዩ። ነዓም። እዛ ኣያ እዚኣ ክንሪኣ ዝጸናሕና ኣብ ሱረት ኣልበቀራ ዘላ ንኹሉ ነቲ ናይ ኣሕካም ኣስያም እውን ጥቕልል ኣቢላ ሒዛ ዘላ፣ ካብኡ እዮም እስቲንባጥ ገይሮም ዑለማ ፉቀሃ ድማኒ ብዙሕ ኣሕካም፣ እቲ ሽሩጥ ናይ ስያም፣ እቲ ዝግብኦ ጸዋማይ እንታይ ክገብር ኣለዎ፣ መገያሻይ ተኾይኑ ወይ ድማ እቲ ናይ ኣሕካም ሰፈር ኩሉ ዝገልጹልና ካብዛ ኣያ እዚኣ ተበጊሶም እዮም ማለት እዮም። ጠብዓን ልስያም ፈድሉን ዓዚም ወሰዋቡን ጀዚል። ስያም ምጻም ረመዳን ብዙሕ ብዙሕ ብልጫ እዩ ዘለዎ። ዓዚም ወሰዋቡን ጀዚል፣ ሰዋብ ናይ ረቡና ዓዘ ወጀል ወሁወ ኣርሓሙ ራሒሚን። በቲ ዒባዳ ኣዚዙና፣ ነታ ዒባዳ እቲኣ ኣብ ተግባር ምስ ኣውዓልካያ ድማ ረበል ዓለሚን እዚ ዘይበሃል ኣጅርታት ድማ ዓጻጺፉ ይህበካ። ፈቀድ ኣዳፈ ላሁ ስያም ኢለይሂ ተሽሪፈን ወተዕዚማ። ኩሉ ዒባዳ ንረቢ እዩ፣ ላኪን ነታ ስያም ረበል ዓለሚን ኣብልጽ ኣቢሉ ናተይ እያ ኢልዋ። ንምንታይ እንተ ደኣ ኢልካ፣ ድሰግድ ሰብ ክሰግድ ከሎ ንሪኦ ኢና። ላኪን ድጾመ ሰብ ጸይሙ ድዩ ደሎ ብሓቂ ኣይጾመን፣ ብጀካ ረበል ዓለሚን እንተዘይኮይኑ ካሊእ ዝፈልጣ የለን ማለት እዩ። ወሊሃዛ እዛ ስያም እዚኣ ኣብ ሓዲስ ረቡና ዓዘ ወጀል፣ ኩሉ ዓመል እብኒ ኣደም ዩዳዓፉ ኣልሓሰነቱ ዓሽሩ ኣምሳሊሃ ኢላ 700 ድዕፍ። እዚ ሓሰናት ሓንቲ ትሰርሕ ምሽ ረበል ዓለሚን 10 ኣጅሪ ይህበካ። ከምኡ ድማ ረበል ዓለሚን ነዛ ሓንቲ ኣጅሪ ትሰርሓ ድማ ክሳብ በቲ ራሕማ ናቱ ረቡና ዓዘ ወጀል ክሳብ 700 ዕጽፊ ይዓጻጽፈልካ። ሃዛ ፈድሉ ሚነላህ ዓዘ ወጀል። ሓንቲ ስራሕ ሓሰና እንተ ደኣ ገይሩ፣ መሰለን ከሊመቱ ጠይባ፣ ጽቡቕ ዘረባ እንተ ደኣ ተዛሪብካ ሓሰናኣ። ሓንቲ ኮነተን እተን መላኢካ ዝጽሕፍዋ፣ 10 ጸሓፍዋ እዮም ዝበሃሉ። በል ኣሕያነን ኣሎ ዓመል ኣሳልሕ፣ ረበል ዓለሚን ክሳብ 700 ድዕፍ፣ ስጋብ 700 ይተዓጻጸፍ እቲ ኣጅሪ ማለት እዩ። ዓላ ሓሰብ ልእኽላስ። ሓደ ሰብ ሰደቃ ተባሂላ 100 ቅርሺ ውፅኡ፣ ናይዛ 100 10 ዕጽፊ ኣለዎ። ገለ ኣሎ ድማ 100 ውፅኡ ከሎ 20፣ 30፣ 100፣ 200፣ ሓሙሽተ፣ ስጋብ 700 ኣጅሪ ትተዓጻጸፈሉ ዓላ ሓሰብ ልእኽላስ። ሙምኪን ደይብሉ እንከሎ፣ ከምኡ ድማ ረበል ዓለሚን ስኒ በዛ ሂበያ ደለኹ ኣጅሪ ክረክብ ኢሉ እኽላስ ገይሩ እንተ ደኣ ሰሪሕዋ ክሳብ 700 ዕጽፊ ይዕጸፍ። ድኾነ ኣዕማል ማለት እዩ። ኣይ ዓመል ሓንቲ ሰናይ ግብሪ ብ10 እያ ትድርብ ዕጽፍ ትኾነልካ ማለት እዩ። ክሳብ 700። እዚ ኩሉ እዚ ናይ ኩሉ ዓመል እዩ፣ ናይ ዝኾነ ስራሕ እዩ። ላኪን ረቡና ዓዘ ወጀል፣ ቃለ ላሁ ዓዘ ወጀል ይብሉ ነቢ ዓለይሂ ሰላቱ ወሰላም፣ ረቢ ከምዚ ኢሉ ብሓዲስ ኣልቁድሲ፣ ኢለ ስያም ኢሉ። ላ ስያም 10 እዩ፣ 20 እዩ፣ 700 ኣይበሃልን እዩ። ኢለ ስያም ኢሉ። ስያም ከምኡ ይኮነን፣ ካብኡ ንላዕሊ እዩ። ፈኢነሁ ሊ፣ እዛ ስያም እዚኣ ናተይ እያ ኢሉ ረቢ። ኩሉ ዒባዳ ያ ረብ ንዓኻ እንድዩ፣ እወ፣ ላኪን እዛ ስያም እዚኣ ረበል ዓለሚን ናተይ እያ ኢልዋ። ምኽንያቱ ኣብ ንበይኑ ኮይኑ ክበልዕ ክሰቲ ይኽእል እዩ፣ ዝኾነ ሰብ ድፈልጥ የለን ማለት እዩ፣ ኢላ ረብል ዓለሚን እንተዘይኮይኑ። ኢዘን ስያም ናተይ እያ ኢሉ። ፈኢነሁ ሊ ወኣና ኣጅዚ ቢህ፣ ኣነ ድማኒ ናታ ሓሰና ናታ ኣጅሪ ድማኒ ዓጻጺፈ ባዕለይ እየ ድህቦ ኢሉ። የደዑ ጠዓመሁ ወሸህወተሁ፣ የደዑ ሸህወተሁ ወጠዓመሁ ሚን ኣጅሊ፣ ስምዒቱ ካብ ቃሕታ ናይ ነፍሱ፣ ከምኡ ድማ ካብ ዝብላዕ ካብ ድስተ፣ ሚን ኣጅሊ ረቢ ኣዚዙኒ ኢሉ ስለ ዘቋረጸ፣ እዛ መግቢ እዚኣ ኣብዛ ጥቑላ፣ እዛ ማይ እዚኣ ኣብዚኣ ጥቑላ፣ ኩለን ኣብዛ ጥቑ እንዳረኣየ ከሎ ክሳብ እታ ሰዓታ ትኣክል፣ ክሳብ መቕሪብ ትኸውን ካብ ኩሉ ርሒቑ ኣሎ። ሃዛ የዱሉ ዓላ ሙራቀበቲላህ፣ ንረቢ ይርእየኒ ኣሎ ትብል ኣለኻ ማለት እዩ። ካብ ረቢ ኣጅር ክረክብ ትብል ኣለኻ። ሊዛሊክ ረቡና ዓዘ ወጀል እዛ ስያም እዚኣ ናተይ እያ፣ 610 ዘይኮነ፣ እንታይ ደኣኒ፣ ወኣና ኣጅዚ ብሂ ኢሉ። የደዑ ሸህወተሁ ወጠዓመሁ ሚን ኣጅሊ። ሊሳኢሚ ፈርሓታን ኢሎም። ጸዋማይ ክልተ ሓጎስ ኣለዎ። ፈርሓቱን ዒንደ ፍጥርሂ፣ ጼምካ ውዒልካ፣ ማይ ጸሚእካ ዝብላዕ፣ ጠሚኻ ጸኒሕካ ክትበልዕ ከለኻ ትሕጎስ እንዲኻ። ነዓም፣ እዚኣ ሓጎስ እያ። ወፈርሓቱን ዒንደ ሊቃኢ ረቢ፣ ከምኡ ድማኒ ምስ ረቢ ክትራኸብ እንከለኻ እቲ ናይ ስያም ኣጅሪ ምስ ረኣኻዮ ክንዲ ምንታይ እዩ ዝኸውን? ሽዑ እንታይ ትብል? ኣብዚ ግዜ እዚ ዓቢ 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 ሓጎስ ኣለካ ማለት እዩ። ናይ ሓሰናት ናይ ስያም ምስ ረኣኻ ማለት እዩ። ወለኹሉፉ ፊሂ ኣጥየቡ ዒንደላሂ ሚን ሪሒል ምስክ ፊህ። ካብ ኣፉ ድወጽእ እቲ ሽታ እውን እዚ፣ ኣብ ረቢ ስብሓነሁ ወተዓላ ሚስክ ዝተባህለ ዝበለጸ ጨና ካብኡ ንላዕሊ ኮይኑ እዩ ዝዓርግ ማለት እዩ። ሃዛ፣ ያዕኒ፣ እዚ ኩሉ እዚ ዘረዳእካ፣ እዚ ስያም እዚ ዓቢ ዓቢ ደረጃን ብልጸትን ከም ዘለዎ ማለት እዩ። ስለዚ ካብ ዝብላዕን ዝስተይን ጥራሕ ተቆጢብካ ክትውዕል እንከለኻ፣ እቲ ፈድል ናቱ፣ እቲ ኣጅር ናቱ ቀሊል ከም ዘይኮነ በዚ ሓዲስ እዚ ዝያዳ ይበርሃልና ማለት እዩ። ስለዚ እዚ ስያም እዚ ዓቢ ብልጫ፣ ዓቢ ኣጅሪ ዘለዎ እዩ። ረቢ ስብሓን ወተዓላ ድማኒ ካብቶም ጸወምትን ብግቡእ ፈሊጦም ኣጅሪ ናይ ስያም ዝጾሙን ረቢ ክገብረና። ኩላ ግዜ ድማ ጥራሕ እቲ ፈርዲ እውን ደይኮነ፣ ሸዋል ክመጽእ ከሎ፣ ካሊእ ሱናታት ክመጽእ እንከሎ እውን ካብኣቶም ካብቶም ድጾሙ ክንከውን ረቢ ይወፍቀና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح። ረበል ዓለሚን ዓመል ናታቶም፣ ስራሕ ናታቶም ሊላህ ኢሎም ድሰርሑ ካብኣቶም ይግበረና እናበልኩ፣ ትሕዝቶ ናይ ሎሚ ኣብዚ ውድእ። እንሻ ኣላህ ቀጻሊ እዩ እቲ ደርስና። ክሳብ ሽዑ ንራኸብ። نستودعكم الله والله أعلم وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا وشاد من نوره في القلب إيمانا. يبغي العلم ملتمسا وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.